سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم هاغرايت غان تقدم بشكليت إرترا أب لندن زنجرزلو وورلد شامبيون كتساتف مخانا أبز حالف زينانا تختاتيلكم يهم زت مالي زفل مودرات لومي إرترا دك تبعتيو بناي ولكي ناي جزي ودر تحت 23 سنة عامتها فلامي ودرا أكايدام تقدمتي كاب ريبون تبجيسو أب هاروغيت سزازمة 33 كيلومتر ودر أسلاسيلوم دنماركاوي ميكال بيجور دما نودرو أب ساعة 4:05 ببارو ساعة 4 كيلومتر فتنة مقعزمة ب4 دقيقة 10 كاليتات انجزيك قدما يكونوا تعويت لهم أمريكان يانغاريسن براندن ماكنالتي دما نايكال أين سالساين ترتحيزم لهم أبزور الدر إيرتراين تقدمتي زحزو درجة كرن كله دما بينيام جرماي أب ساعة 4 كلتن نتبي بارو حدش مونتجزيب مهرام كاب عود دنماركاوي كلتا دقيقة 56 كاليتات انجزي دحيرو مبل 30 حدن ترتاكرك كلهم ودغانتو دانيال هابت ميكيل دما ب4 نتبي شوعات 3 كلتا فتناتيو 4 دقيقة 18 كاليتات انجزي تبليتو مبل 5 درجة حيزو وردرو فتسيموم إرتراي تقرارماي كلب ترنغانو سايكلين متكل إيوب كساتفو زغني تور تشاينا سنبت تزازيموم نتي بحفشا أني 4 معالت عمر زنبورو ددر تشايناوي أول كلب هينسينكي سايكلين تيم شيانز ليو ب10 ساعات 30 شوعات دقيقة 9 كاليتات انجزي شامبيون زور تشاينا كخون كلهم أبطاني جزي ماليا دما متكل مبل 10 سلسة تحيزيوم بغانتا درجة إيطاليويد كلب أندروني جيوكاتولي سيدي مارك ب30 حدن ساعات 54 دقيقة 20 كاليتات نزور درات كتعوتو لنكلم ناي متكل إيوب غانتا زخونة ترنغانو سايكلين دما ب20 كلتن سكندس جزي راح تبليتها أب كالاي ترتا تغميتا نوس صاحتاي كلب تشيلسي تينو أنجورين أبتاغانتا كتصنح طلب قريب لهم زي مس مغابيت كلب تشيلسي صنح تصاوتاي نزقرب له حتو بقوتا بمقبال بأسلطاني فرانك لامبار مس عباي غانتا كتصنبر زخولو علك فصم دما مقربات يغبر مهلاو تطبابق تشيلسي نيزر كينسيلا زسردو صبصاب ارديوم بز مسرد دما صباح ربع تشيلسي اب قطمات كاراباو كاب مس جريمستاون زلوا صوتام اتود 17 عام تصوتاي كره تصبيت يغبرلهم از مصن حسل تشن 21 وعلو زختم زنبره انجرين بزحات غانتاتات كشمطو حطون اب كلوب كقربا مصنعانيو زنجر زلهم يغون امبر اسلطاني تشيلسي نتوم كاب بقعتن قمنان وصاي زلو تصاوتي بتوم اوشت غانتو زركوب تصاوتن متكا انقيلو مهلاو يزحبر أنجرين أبناي من إسيات غانتا تشيلسي شوعات دحروت زكايرة تصوتام حموش الشتات بسمو أغطيرو يركب بزيكازي أكاية تشيلسي دحرز حلف السمون أب قطمات بريمير ليج عدي إنجليز تتصوتا أندرياس كريستنسن إمرسن بالميرن بزقات مموغداتي كم كيارناتهم كم من إسيات تتصوت غانتا زخونو مارك غويهن يان ماتسنن مس عباي غانتا نمتسنبارون تبقصوتات يرئيو مهلاهم بتوسخي يقلتيوم بزي مسرت إمرسن دحرز قات ممهرمتي أبز مس رايت غانتو إيطاليا زهلو صوتاون كسلف كم زيكل تفليت لهم كم زفلت تشيلسي نزلوا صقمات نمفواس كابز بالحسابات فرانك لامبارد تلعيلها ام جمار قطمات بريمير ليج عدي انجليز كابنا اش تصوتا ناب عباي كتاتو صنيحم كم ذكر بيلي جولمر زحلف تشيلسي مس شيفيل ابز قبر تصوتام مس قداموت ناي مسلاف عدل رخيب منبرو ايرسعن نزا ملكيتو اسلطنتا غانتا انجليزاوي فرانك لامبارد كزاربن كلهم ابلعلتهم ناي تحت 23 عام تصوت زغانتا تامان نتقلني اتمغنياتو زم تصاوتي مس كلبات تشارلتون كالوت ماكولت غانتاتاتن بمخان بمسارت لقاح كتصاوتو كيلم يوم بزي مغنان دما سموم طراي زيكونه ابريخم زنبرم تمكرون معريو يعبيوم يوم زدما امصاي ابل عليوم زلنا الرايا كنقير زخل بايتايوم كم بعل انجورين بيل جيلمورن كونور كالاغرون كابتوم ناشتو هياو مسكراتيوم قبل فرانك لامبارد انصيروم ذكر نيمار أبز حلف فكرة متمسجار تتصاوتي كاب إيش جي كوت كم زدلي بتلاقامي حبيرني روم يخون نبر نايك قدم غانتو نتتصاوتاي سف زي بالجنزب كتكفليا بوننتي أبل كلب حدا فرنسا
ንፓሪስ ሴን ጀርማን ኣብ ግዝኡ ተነጊርዋ እናተባህለ ክጽወት ጸኒሖም ይኹን እምበር ቶም ቀንዲ ንኔይማር ኣብ ፓሪስ ክጸንሕ ዝለመንዎ ፈረንሳዊ ኪሊያን ምባፔን ማርኮ ቤራትን ምዃኖም እዩ ለፓሪሴን እትበሃል ጋዜጣ ሓቢራ ትርከብ እቲ ብራዚላዊ ተጻዋታይ ኣብ ፈረንሳ ናብራ ምናላ ድማ ምስታ ሻምፒዮን ናይ ሊግ 1 ፈረንሳ ዝሓለፈ ዓመት ዝነበረት PSG ከም ዘይማእምኦ ብብዙሓት ተዘሪቡሉ እዩ ኣብዚ ሕጂ እዋን ግን ምስ ጋንታ ዝነበሮ ሓርፋፍ ዝምድና ብምዕራይ ንንውሕ ዝበለ እዋን ብርክት ዝበለ ማህያ እናተቐበለ ክጸንሕ ኣብ ስምምዕ በፂሑ ምህላው ይዝሕበረሉ እቲ ኮኸብ ተጻዋታይ ናብ ባርሴሎና ክምለስ ኣሰልጣኒ ጋንታ ኤርኔስቶ ቫልቨርደ ብብዝሒ ንፒኤስጂ እኳ እንተተወከሶም ንሶም ግን ካብኡ ብዙሕ ገንዘብ ከም ዝደልዮም ተደጋጋሚ መትሓዚ ኣፍ እትኾን ቃል ተዛሪቦም ሽዑ እኳ ክሳብ ሕጂ ባርሴሎና ኔይማር ትደልዮ እንተላ ፍርቂ ደገፍቲ ጋንታ ሜሲን ወስሽካ ግን ዳግማይ ክምለሶም ድላይ ከም ዘይብሎም እዩ ብውሽጢ ሕሜታ ዘሎም ኣብ ዝሓለፈ ናይ ምስጋር ተጻዋቲ ክረምቲ ሓደ ካብ ዝበሉ ተጻዋቲ ሪያል ማድሪድ ምዃኖም ዝእመነሉ ኢስኮ ናብ ጁቬንቱስ ክሰጋገር ጥርዚ በፂሑ ምንባሩ ተሓቢሩ ይኹን እምበር ጁቬንቱስ ድሕርቲ ንኣሰልጣኒኣ ማስሚላኖ አሌግሪ ምብራራ እቲ ተወጢኑ ዝነበረ መደብ ብሓድሽ ኣሰልጣን ጋንታ ኮይኑ ተመዚዙ ዘሎ ኢጣልያዊ ማውሪዚዮ ሳሪ ተሰሪዙ ከም ዝሰረፈዩ ካልቺዮ መርካቶ ኣቃሊዓ ኢስኮ ንነዊሕ እዋን ብማስሚላኖ አሌግሪ ጠመተ ረኺቡ ምንባርያ ወሲኻታ መረብ ስፖርት ትገልጽ ኣሰልጣኒ ሊቨርፑል ኮይኑ ኣብ ምዕያይ ዝርከብ የርገን ክሎፕ ድሒሩ ከም ኣሰልጣኒ ኮይኑ ከዓይ ዝደልዮ እንተሃልዩ ስቴቨን ጀራርድ ምዃኑ ሓቢሩ ምስ ክለብ ሊቨርፑል ኣዝዩ ጽቡቕ ናይ ጸወታ እዋን ዘሕለፈ ስቴቨን ጀራርድ ኣብዚ እዋን ንክለብ ሬንጀርስ ኣብ ምእላዩ ዝርከብ ይኹን እምበር ንሱ በዚ ሕጂ ዘመዝግቦ ዘሎ ኣስተዋጽኦም ኣነ እንድሕር ካብ መዝነት ጋንታ እንተተኣለ ንዓይ ዝትክእ ብዘይካ ጀራርድ የለን ክብል ምስ 442 ዝተባሃለት ዓምዲ ስፖርት ኣብ ዝገበሮ የርገን ክሎፕ ዕላል ገሊጾም ክሎፕ ክሳብ 2022 ኣብ አንፊልድ ዘጽንሑ ውዕል ኣለዎም ንጽዋዕ ፕሪሚየር ሊግ ኣብ ረብሑ እንተውዒልዋ ድማ ሓድሽ ኮንትራት ብዘይዋዕል ሕደር ከም ዝቕርቡልዮም ቀርብታ ጋንታ ዘነጽሩም ላዕለዋይ ተጻዋዒ ማሕበር ኩዕሶ እግሪ ፊፋ ሎም ሰርቻዓትን ወጋዓዊ ናይ ዝሓለፈ ዓመት ብሉጻት ተጻወትን ኣሰልጠንትን ሸሊሙ ዝለዓለ ኣተኩሮ ዝዋህቦ ናይ ደቂ ተባዕትዮ ሽልማት ዝበለጸ ተጻዋታይ 2019 ሕልፊ ድንቂ ብቕዓት ዘርአየ ኣርጀንቲናዊ ሊዮነል ሜሲ 46 ሚታዊት ድምፂ ብምርካብ ንመወዳድርቱ ቪርጊል ቫን ዳይክ 38 ሚታዊት ዝረኸበ ክሪስቲያኖ ሮናልዶ 36 ሚታዊት ዝረኸበ በሊጹ ተዓዊትላሎም ኣቀዲሙ ምስ ሮናልዶ ሓቢሩ ክብረ ወሰን ዝኾነ 5 ዝበለጸ ተጻዋታይ ዓለምና ዝተባህለ ሊዮነል ሜሲ ሕጂ ግን ብ6 ግዜ ንበይኑ ንዙፋን ብሉጽነት ተወጢሕዎ ኣሎ ዝበለጸ ተጻዋታይ ኤውሮጳ ቪርጊል ቫን ዳይክ ወገኑ ዝበለጸ ተኸላኻላይ ዓለምና 2019 ኮይኑሎም ሓላው ውልዳት ሊቨርፑል ብራዚላዊ አሊሰን ቤከር ንወዲ ሃገሩ ኤደርሰን ሞራሌስ ናይ ሲቲን አንድሬስ ተር ሽቴገን ናይ ባርሴሎና በሊጹ ዝበለጸ ሓላው ውልዳት ተሰሚሎም ንሊቨርፑል መሪሑ ጽዋዕ ቻምፒዮንስ ሊግ ዝዓተረ ጀርመናዊ ኣሰልጣኒ ዩርገን ክሎፕ ወገኑ ንፔፕ ጓርዲዮላ ናይ ማንሲቲን ማውሪሲዮ ፖቼቲኖ ናይ ቶተንሃም ምብላጽ ዝበለጸ ናይ ደቂ ተባዕትዮ ኣሰልጣኒ ኮይኖም ካፕቴን አሜሪካ ብዝብል ቅጽል ስም ትልለ ዘላ ሓለቓ ጋንታ ሃገራዊት ጋንታ ደቂ ኣንስትዮ ሕብራት መንግስታት ኣሜሪካ ሜጋን ራፒኖይ ብወገና ናይ 2019 ዝበለጸት ጓል ኣንስተይቲ ተጻዋቲት ክትከውን ከላ ፈረንሳ ኣብ ዘንግረቶ ዋንጫ ዓለም መሪሓታ ዋንጫ ዘዕተረታ ኣሰልጣኒታ ጂል አሊስ ድማ ዝበለጸት ናይ ደቂ ኣንስትዮ ኣሰልጣኒት ኮይና ኣላ ኣብ ካልእ ሽልማት ሊዮነል ሜሲ ወላኳ ንሻብዓይ ግዜኡ ዝጸበቐት ሸቶ ዝውሃብ ሽልማት ፑሽካሽ እንተተሓፀ ወዲ 18 ዓመት ሮማንያዊ ዳንኤል ዝሶሪዩ ተዓዊትላ ኣትቃዓይ ኣርጀንቲናዊት ክለብ ሪቨር ፕሌት ኩንቴሮ ዘመዝገባ ሸቶ ሳልሰይቲ ሕፂት እያ ነይራ ብዘይካዚ ንመቕጻዕት ተጻዋታዩ ካብ ጅቡ ብምኽፋል መዛረቢ ማዕከና ዜና ዓባይ ብሪጣንያ ኮይኑ ዝነበረ ኣሰልጣኒ ሊድስ ዩናይትድ ኣርጀንቲናዊ ማርሴሎ ቤልሳን ብጌጋ ውሳኔ ዳኛን ዝተመዝገበታ ሸቶ ንምስራዝ ናብ ፕሪሚየር ሊግ ደይባ ዘላ ኣስቶን ቪላ ሸቶ ንኸተመዝግብ ዘፍቀደት ክለቡ ሊድስ ዩናይትድ ንሽልማት ፍትሓዊ ጸወታ ማለት ፌር ፕሌይ ተዓዊቶም ኣብ መወዳእታ ፊፋ ዝሰርሓ ናይ ዝዓመት ናይ ሕልሚ ጋንታ እዛ ትስዕብያ ሓላው ውልዳት አሊሰን ቤከር ናይ ሊቨርፑል ተኸላኸልቲ ሰርጂዮ ራሞስ ኣገራሚ ምርጫ ኮይኑ ዘሎ ማርሴሎ ናይ ሪያል ማድሪድን ቫን ዳይክ ናይ ሊቨርፑል ካብ አያክስ ናብ ጁቬንቱስ ጊዕዙ ዘሎ ደሊኽትን እዮም
ኣካፈልቲ ዝበለጸ ተጻዋታይ ዓለምና 2018 ሉካ ሞድሪች ናይ ሪያል ማድሪድ ካብ ቸልሲ ዝጋዓዘ ኣብዚ ሕጂ እዋን ወዲ ጋንቱ ዘሎ ኤዲን ሃዛርድ ከምኡውን ካብ ኣያክስ ናብ ባርሴሎና ጊዒ ዘሎ ፍራንክ ዲዮንግ ተመሪጾም ኣብ መስመር መትካዕቲ ድማ መንእሰይ ፈረንሳዊ ተጻዋታይ ፒኤስጂ ኪልያን ምባፔ ምስቶም ንልዕሊ 10 ዓመት ነዚ ክብሪ ዝጎናጸፉ ዘለው ሜሲን ሮናልዶን ተረቂሖሎም ኣሰልጣኒ ዓለምና 2019 ተሰሜ ዮርገን ክሎፕ ሽልማቱ ድሕሪ ምቕባሉ ሓደ ካብ ምሸታት ፊፋ ተዘካሪ መደረታት ኣስሚዖም ንናይ ሊቨርፑል መሳርሕቱን ተጻዋቱን ዘመስገነ ክሎፕ ውልቃዊ ሽልማት ብኸመይ ይዕደሉ ኣይርዳእንን እዮም ግን ምእንቲ ብዙሓት ሰባት ኣብ ዝመጽ ኣለኹም ዝኾነ ኮይኑ ንሕና ኣብቲ ጽቡቕ ሸነኽ ናይ ህይወት ኢና ዘለና ነቶም ኣብቲ ካልእ ሸነኽ ናይ ህይወት ዘለዉ ድማ ክንዝክሮም ይግባአና ብወገነይ ኣባል ኮመን ጎል ፋሚሊ ኮይነ ብምህላዊ ይሕብር ክብል ተዛሪቦም ኮሞን ጎል ፋሚሊ ቅድሚ 2 ዓመት ብኣካፋሊ ማንቸስተር ዩናይትድ ኹዋን ማታ ዝተጀመረ ኮይኑ ሓደ ሚታዊት ናይ ደሞዝ ካብ ምውፋይ ናይ ግብረ ሰናይ ትካላት ንምሕጋዝ ዕላማ ዘለዎ ተበግሶ እዩ ዝበለጸት ተጻዋቲት ዓለም ኣሜሪካዊት ሜጋን ራፒኖይ ድሌታ ቪርጊል ቫን ዳይክ ዝበለጸ ተጻዋታይ ክኾን ምንባሩ ብምግላጽ ኣቓልቦ ሰሒባ ኣቓልቦ ዝሰሓበ ጉዳይ ድማ ራፒኖይ እቲ ሆላንዳዊ ተጻዋታይ ኣመና ምጩው ብምዃኑ ክዕወት ደልያቶም ፊፋ ድሕሪ ወግዓዊ ናይ ሽልማት ስነ ስርዓት መነመን ተጻወቲ ንመነመን ከም ዝመረጹ ኣብ ዝዘርግሓሉ ሊዮነል ሜሲ ንክሪስቲያኖ ሮናልዶ ክመርጾም ከሎ ቫን ዳይክ ድማ ንሜሲ ኣብ ምርጩ ኣእትይዎም ሜሲን ክሪስቲያኖ ሮናልዶን ክልቲኦም ንቫን ዳይክ ኣብ ምርጫኦም ኣየእተውዎን ምርጫ ሜሲ ሮናልዶን ቫን ዳይክን ዝስዕሚ ነይሩ ሜሲ ማነ ሮናልዶ ዲዮንግ ሮናልዶ ደሊኽ ዲዮንግ እምባፔ ቫን ዳይክ ሜሲ ሳላሕ ማነም محمد صلاح 26 ድምፂ ክረክብ እንከሎ ሳዲዮ ማነ 23 ድምፂ ራብዓይን ሓሙሽተኛን ደረጃ ዝሓዙ ተጻወቲ እዮም ካብ 2007 ክሳብ ሎሚ ኣብ ዓለም ኩዕሶ እግሪ ብዙሕ ነገራት ተቀያየሩ እዮም ብዘይካ ሓደ ነገር ሜሲን ሮናልዶን ንብሉፅ ተጻዋታይ ዓለም ክሕፀዩ እዞም ክልተ ከዋኸብቲ ኣብ 2007 ንፈለማ እዋን ብሓንሳብ ነዚ ሽልማት ተሓፂሙሉ ብራዚላዊ ካካ ኣብታ ዓመት ዝበለጸ ተጻዋታይ ክበሃል እንከሎም ብዘይክኡ ካብዞም ክልተ ዓርሙሽ ተጻዋቲ ሉካ ሞድሪች ጥራሕዩ ኣብ 2018 ብሉፅ ተሰሚዩ ኣብ 2007 ካብ ዝበለጹ እንግሊዛውያን ኣጥቃዕት ኮይኑ ዘሎ ጂሚ ቫርዲ ህይወቱ ንምምዕራይ ኣብ ፋብሪካዩ ተቆፂሩ ዝሰርሕ ነይሩ ስፓኛ ታሪክ ኣብ ዘጽሓፈትለን ክልተ ኤውሮጳውያን ጽዋዕ ዋንጫ ዓለምን ኣይዓተረትን ነይራ 5 ሻዕ ንሻምፒዮንስ ሊግ ዝተዓወተ ሮናልዶ ኣብቲ እዋን ሓንቲ እኳ ኣይልዓለን ነይሩ ሎማ ዓመት ምስኦም ናይ ሕልሚ ጋንታ ዘቆመ ኢምባፔ ስእሊ ክሪስቲያኖ ኣብ መናድቕ ቤቱ ስቂሉ ይሰኣለሉ ነይሩ ደገፍቲ ኩዕሶ እግሪ ንሜሲ በዓልቲ ሓዳሩን ኣደ ሰለስተ ደቁን ኮይና ዘላ አንቶኔላ ሮኩዞ ስማውን ሰሚዖሞ ኣይፈልጡም ዝነበሩ ኣብቲ እዋን ሓደ እኳ ብብሉጽነት ፔለን ማራዶናን ዝጠራጠር ኣይነበረን ሜሲን ክሪስቲያኖን ግን ነዚ ኩሉ ነበርያ ነበረ ገይሮም ጌናውን ይቕጽሉ ኣለዉ በማንቸስተር ዩናይትድ ካብ መዝነት ምስልጣን ድሕሪ ምብራሩ ናብቲ ሞያ ዘይተመልሰ ዘሎ ሆዜ ሞሪኖ ዳል ሽልማት ተረኺቡ ነይሩ ነታ ፊፋ ዝቆማ ናይ ሕልሚ ጋንታ መን ከሰልጥና ይኽእል ኣብ ዝተሓተተሉ ኣነ ዘአንፍት መልሲ መሊሱ ሞሪኖ ፊፋ ንሓደ ኣብ ስራሕ ዘሎ ኣሰልጣኒ ካልኣይ ስራሕ ዘትሕዝዎ ኣይመስለንን ኣነ ፋቢዮ ካፔሎ ዘንጋን ካልኦት ካሕጽያትን ክህልው ይኽእል እዮም ክብል መሊሱ ክሪስቲያኖ ሮናልዶ ሓደ ካብቶም ንስዕረት ኢዶም ዝሂቡን ጻዕራማትን ተጻዋቱ ምዃኑ ዝፍለጥ እዩ ኣብ ብዙሕ ኣጋጣሚታት እውን ልዕሊ መቀናቕንቱ ክርአ ከም ዝደሊ ገሊጹ እዩ ፊፋ ንሜሲ ካብ ሮናልዶ ዘብልጾ ንመበል ሻርሻይ ግዚኡ ብሉፅ ተጻዋታይ ድሕሪ ምሽላሙ ድማ ሮናልዶ ኣብ ኢንስታግራም ሕሳቡ ንነፍሱ ኣነቓቓሒ መልእኽቲ ጽሒፉ ንፕሮፌሽናል ካብ ጀማሪ ዝፈልዮ ዓቕልን ተቐጻልነትን እዩ እቲ ኩሉ ሎሚ ዓብ ነገር ኮይኑ ዘሎ ብንኡስ ይጀሚሩ ኩሉ ነገር ክትገብር ኣይከኣልን እዩ ሕልምኻ ንምብጻሕ ግን ዝከኣለካ ግበር ድሕሪ ከውታሌቲ ወትሩ ወጋሕታ ምህላው ድማ ኣይትረስዕ ክብል እዩ ሮናልዶ ጽሒፉ ዘሎም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን